هوديهم ولا يمسلني سانت أخات أرنفي لومني بسالي كورنيا راديو إيرنا ناتا دمسي إرتراويان أب إيرترا مسل حسب كمقلاتن بنتقا مزرابن كم حتيات كاف زغطر لعلى إسرع متحلف الله اتمع باس دمتي بوغ إي خاب زقلت دالو لعلى إسرع متحلف زبهال زلنبر بقندو كاب جزي برتا وقال سخم تجمرة تاريخ ساحل مكنت علي كاليو شعبيها قبل علنو نتقهاتن كينو مقدال كال إذا حسبو زينو برومن تقادلتي بنتقا مزراب تخلكل زنبرت تسبب كجلها نتو ما بتحتي أزم محادرو زنبرو برقس زيقاتاتون دمتون بمعباس نايجويا كانت ألان كبين مأسرتن تكايد منبارا حدا خبز خف أمل كعنيرو دحرنا تسنت بفلاي دما دحر مسكرم كل تشحن حدن عمز بلا يتحقم زعينتو ناي بقامين دو حق بمخطل نقازيت أنياتات بحتي بألما ما أسيروم يوم كساع حجون بزعبو مسترخبة تطيح حبريتين لن بسلاحتان تدل لخاز عينتو حق ألبو أكايدا زسورن زقيدن كجلها قدف قبل كاتيت كل تشحن تشعاتن لكا كم مسكرم كل تشحن حدن زقبرو كالا أيقات ألماما مأسار غازيت إنياتات راديو بانا مينيستر زينا كالو تصحفتن قد أمتن أكايديو شعون بحمز بلا حلنق شعبيات ترخبوز عينتو شفت النثاو تكبار قبل علي نتوهات زيكاتات تفتيميو إتا أبكل تشحن تشعاتن قبل علي غازيت إنياتاتن تصحفتن زقات أمام غياد كبير رعدن شقرران أبتسفوات من السياتان قيسو منبارو صبق كيرنا نذكرو نايت مالفت ساميو كم ساعبينو كابيد قبرش براو شعبيان مملات درجة كلهم تصفوات من السيات عدوم قديفهم نفس الدتام ريحميهم اتو ما بكل تشعن تشعتن زد تقيدوغن أبر بعت عمتن شد شعمتن كفتحو عدل كيروميهم إذن مأتوي لحانت إتأوزون لخط صحوف قنبات سلسته كل تشحن إسران سلستن نمبل سلاسة جزي تذكرة زوعلت على ملخويت معلت برس مخنيات بمقبار نغيود غازيت أنيا أو بكر عبد الأول مسكاري خون غازيت أنيا أو بكر عبد الأول دحرنات النت أبشعن تشعت ميتن تسعان كلتن كابتون بملكتات وداديروم أم منستر زيناس تقطرو حموشتا غازيت أنياتات حدايو زدت أسرون حجز السرون زلو قديفكا نحيا لعمتات أبستمدو كفلي بقعتو زمسكرة غازيت أنيايو أبزبوتات غاش باركان دوبن كم وكيلت منستر خوينون بتكاتا جلجليو أبت بشم سبب مسح حبدوب مس إتوبيا استخايدة ناكل عمت مرير كوينات كاب جنبارن دحر جنبارن أبايتا زنبرة رتعود أبتاب زم حلالف زنبرة تبع غازيت أنيايو يخون بر زودل دلنبر زقلقلة زتين شعبيا نقاو بكر أبراد الرؤيتيو كون دما بتأزاز جنرال فيليبوس أبقى بارونتو زركب بريما كانتر زبهال حدا خبز خفقو بيت محيور كغير توسين اللو أو بكر جنرال فيليبوس بين اللو نايم قياد قزي زازيمو مسمولو عنو تفتحة تأثيرو ويحما غيرو من خيبلة أبسرحو منيستر زينا بتكهات سرحو قتسلة أو بكر نقزيو تفتحو أبسرحو يقتل كوان تنبرة كان مكتال أبالات هاقراو دحنتن وتهدراتن تأتانجن نتعي نبرن كابس مران أبزو واقاش باركا كموكيل أقل قلو الزينا خوينو مستمدبة لعل شمن زنان كترف بسي وسدلون أب حدا أقات أمي مرحي كوچله هقدف إسياس أفوركي كم أملو بزي زخوانة مدبن حبريتان أب كواب بارونتو نايسرح أودتا كايدة فتسم حبريتا زين برو غازيت إنيا أو بكر بولك أو قدايو كاب بارونتو وطائي أم كشان برا توجهن أبنيان سلزخونة نتنا إسياس هندبتا وعدت كم زتعم جيرو بتلفزيون محلالفو أو بكر كابنو كوون أبت أمته هقدف آتي سلزنبرة بزي حجي أب أستراليا تسديدو زركب على عبدو كاب سراحة أو كبلن
ናብ ኣስመራ ክሰሓብን ተገብረ ምኽንያት መደስከሊኡ ድማ ፕሬዚደንት ዝኣክል ናይ ስራሕ ዑደት እናገበረ ንስኻ ግን ኣብ ውልቃዊ መገሻኻ ነርካ ዝብል ነበረ ዓሊ ንባዕሉ መገሻ ፕሬዚደንት ናባሮንቱ ዘይፈልጥ ኣቡበከር ጠንቆላይ ኮይኑ ክፈልጥ ኣይክእልን ብዝኾነ ድሕሪ ምድስካሉ ብውልቁ እናሰርሐን ዝጎደለ ነገራት ንሓዳሩ እናመልአን ሂወቱ ክመርሕ ጀመረ ኣብ ሞንጎ ግን ኣብ ማይ ነፍሒ ናይ ሰርቲፊኬት ትምህርቲ ጋዜጠኛት ክትመሃሪኻ ተባሂሉ ተፀውዐ ኣብዚ ፀመዶ ሰናፍ ዘይኮነ ኣቡበከር ነቲ ናይ ሰርቲፊኬት ትምህርቱ ልዕሊ ብፆቱ ፀብለል ብምባል ዝለዓለ ነጥቢ ኣመዝገበ ኣይፀንሐን ወኪል ኣገልግሎት ዜና ዞባ ደቡብ ኮይኑ ተመደበ ኣብ መንደፈራ ዝተዋህቦ ስርሑን ሂወቱን ብሰላማዊ መንገዲ እናመርሐ ከሎ ብሽም ተደናጋፂ ጥሪ 21/2013 ብዘይ ዋዕሎ ን4 ዓመት መመላእታ መንደፈራ ኣብ ዝርከብ መዳጎኒ እንዳፀጥታ ከም ዝሕየር ተገብረ ጋዜጠኛ ኣቡበከር ዓብደልኣወል ድሕሪ ኸ መንደፈራ ምፍትሑ ከም ቀደሙ ተበዲለ ኸይበለ ኣብ ሚኒስትር ዜና ስርሑ ክቕፅል ወሰነ ኣብ ሚያዝያ 3 2018 ብምኽንያት ሞትን ቀብርን ሸኽ ሙሳ ዘበገሶ ግንፋለ ኣመንቲ እስልምና ኣብ ኣስመራ ዕግርግር ተላዒሉ ነበረ ብፍላይ ኣብ ቀብሪ ሸኽ ሙሳ ዝነበሩ ቀበርቲ ኣመንቲ ምስልምና መንእስያት ዝማእከሎም ካብ ህፃናት ክሳብ ዓረግቶት ሽማግለ ምንባሮም ንጉጅለ ህግደፍ ከቢድ ሻቕሎት ፈጢሩሉ ነበረ ጉጅለ ህግደፍ ነቲ ሓደገኛ ክኸውን ይኽእል ኢሉ ዝሰግኦ ምትእኻብ ብኣባላት ክፍሊ ሃገራዊ ድሕነት እንዳፀጥታ ወተሃደራውያን ሰለይትን ሰራዊት መዳጎና ዓዲ ኣቤቶን ማዕረ ቀባሮ ንመቐብራ ክርያ ከም ሽሸጎ መዳን ዝርእበልዋ ህፃናት ኣረግቶትን ሕሙማትን ከይበሉ ድማ ብዓይኒ ብለይ ስኒ የብለይ ግፍጥ ኣቢሎም ናብ ዓዲ ኣቤቶ ዳጎንዎም በቲ ፍጻሜ ምልእቲ ኣስመራ ኣብ ከቢድ ራዕድን ሽቁረራን ክትሕቆን ኣምሰየትን ሓደረትን ሬድዮ ኤረና ናፃ ድምፂ ኤርትራውያን ኣብ ቀብሪ ሸኽ ሙሳ ጋዜጠኛ ኣቡበከር ዓብደልኣወል ኣይነበረን ግን ክልተ ትሕቲ ዕድመ ደቁ ኣብቲ ቀብሪ ተሳቲፎም ስለ ዝነበሩ በቲ ጭካነ ዝመለለይኡ ጉጅለ ካብ መቓብር ተገፊፎም ናብ መዳጎኒ ዓዲ ኣቤቶ ተወስዱ መቕፋት ደቁ ዝሰምዓ ኣቡበከር ንፅባሒቱ ከም ሰቡ ድሃይ ደቁ ክፈልጥ ናብ ዓዲ ኣቤቶም ረሐ እንተኾነ ኣብ ዓዲ ኣቤቶ ዝመደበሮም ሰራዊት ፊሊጶስ ካብ ጋሕጋሕ ለይቲ ካብ ቀንዲ ፅርግያ ክረና ኣስመራት ሒዞም ዝኾነ በፃሒ ናብ መዳጎና ዓዲ ኣቤቶ ድሃይ ክገብር ከይሓልፍ ብጥብቂ ክሕልውዎን ክኽልክልዎን ጀመሩ በዓላት ቀንዲ ዓዲ ኣቤቶ ብድሃይ ሰቦም ዝገብሩን ኣማኢት በፃሕትን ልክዕ ከም ሰፈሮም ዝተተንከፉ ፃፀ ዕግርግር ኣትዩ ኣርፈደ ፀሊም ፅርግያ ዓዲ ኣቤቶ ብዘእውያ ኣንስቲ ብሰራዊት ዝወቕዑ ሰብኡት ብዝራገሙ ዜጋታት ወዘተ ባቢሎን መሲላ ዋዕለት ጋዜጠኛ ኣቡበከር ዓብደልኣወል ግን ዝደፍሮ ስለ ዘይረኸበን ዕድል ገይሩን እትን ከይበለ ትኺሉ ኣብ ደገ መዳጎና ዓዲ ኣቤቶ በፅሐ ኣብ ከባቢ እንዳ ዋርድያ ምስ በፅሐ ድሃይ ዝተቐየዱ ክልተ ደቁ ክሓትት ከም ዝመፀ ንዋርድያታት ነገሮም እቶም ዋርድያታት ቤን ሓሊፍካ ክብሉ ከጓዓብዕሉ ጀመሩ ብመንገዲ 40 ማለት ብሰብ ዝሓልፈሉን ዝኸደሉን ከም ዝመፀ ሓበሮም ሓደ ካብኦም ሕለፍ ኢሉ ናብ ውሽጢ መዳጎና ዓዲ ኣቤቶ ወሰዶ ኣብ ኮሪደር እንዳ ፐርሰናላት ዝበሃል ኩርናዕ ድማ ኮፍ ኣቢልዎ ኸደ ዝሓቶ የብሉ እንታዋይኻ ዝብሎ የብሉ ኣእዳው ጣሚሩ ሙሉእ መዓልቲ ኮፍ ኢሉ ዋዕለ ድሓር ግን ንኣቡበከር ፅቡቕ ገይሩ ዝፈልጦ ሰብ ረኣዮ ድሕሪ ሰላምታ ምልውዋጥ ጉዳይ መምፂኡ ሓተቶ ሓዘን እናተሰምዖ ካብ ኡሱራት ዝብላዕ ካብ ድኳን ድማ ዝስተማይ ዓዲጉ ዓንገሎ እቲ ንኣቡበከር ዝረኸቦ ሰብ ንሹመኛ ዓዲ ኣቤቶ ሜጀር ብርሃነ ከበደ ወዲ ከበደ ብዛዕባ ኩነታት ኣቡበከር ዓብደልኣወል ብልክዕ ሓበሮ ከባቢ ሰዓት 6 ኣጋ ግዜ ይኸውን
ንገዝኡ ተፋነወ ጋዜጠኛ ኣቡበከር ኣብ ዓዲ ኣቤቶ ሙሉ መዓልቲ ተታሒዙ ከም ዝወዓለ ዝፈለጠ ፊሊጶስ ወልደ ዮሃንስ ምስ እንዳጸጥታ ተረዳዲኡ ንጽባሒቱ ከም ዝቐየር ተገብረ ናይ ባሮንቱ ፕሪማ ካንትርታሃን ግዲ ሙሉእ ብሙሉእ ኣይወጸሉን ኣብ ዓዲ ኣቤቶ ምስ ኩሎም ኣመንቲ እስልምና ንኣስታት ሓደ ሰሙን ክጸንሕ ትእዛዝ ኣመሓላለፈ ድሕሪ መዓልታት ንዓላ ኣስታት 66 ኪሎ ሜትር ካብ ኣስመራ ክዳጎን ተለኣኸ ዓላ ሓንቲ ፊሊጶስ ካብ ዘመሓድረን ኣብ ሙቆትን ወዲ ሰብ ክነብረለን ፍጹም ምቹእነት ኣብ ዘይብሉ ቦታ ዝተደኮነት ቤት ማእሰርትያ ኣቡበከር ንኣዋርሕ ኣብ ቤት ጭውያን መዳጎንን ዓላ ድሕሪ ምጽንሑ ናብ ዓዲ ኣቤቶ ብሽምንዳ ጉዳያት ዝፍለጥ ጸጋማይ ክንፊ ኸንሸሎ ተሰጋገረ ኣብ ዕለት 4 መያዝያ ኣብ ዓዲ ኣቤቶ ዝረኸቦ ፈላጢኡ እንደገና ረኸቦ ንኣቡበከር ነፃ ኮይኑ ምስኡ ክዕልል ሞራል ሃቦ ክወፅእ ተሓቢርዎ ካብ ዓላ ከም ዝመፀ ኣቡበከር ዓለሎ ሓደ ረፍዲ ግን ኣቡበከር ነፍሱን ሳንጡን ኣዳልዩ ኣብ ኣፍ ደገ እንዳ ፐርሰናል ፈላጢ ረኸቦ ትወፅእ ኣለኻ ክብል ብፍሱህ ገጽ ሓተቶ ወዲኦም ለ ይመስለኒ ሳንጣኻ ጠርንፍ ኢሎሙኒ በሎ መቸም ኣብ ከም ዓዲ ኣቤቶ ማይ ስርዋን ካልኦት መዳጎኒታት ሳንጣኻ ጠርንፍ እትብል ድምፂ ናበይ ምዃኑ ብዘይገድስ ምውፃእ ስለ እተስምዕ ጥርዚ ተስፋን ሓጎስን እትደይብ ሓረጋ ብዝኾነ ኣቡበከርን ፈላጢኡን ብሓጎስ ንኻልኢታት ተሓዋቑፉ በል ምስ ዕረፍካ ድሕሪ ገለ መዓልታት ክድውለልከ ናይ ዓላን ናይዝን ሓደ ብሓደ ኸነዕልል ኢና ሕጂ ግን ክገድፈካ ኢልዎ ናብ ስርሑ ኸደ ኣቦይን ኣደይን በበይኑ ጸሎቶም ከም ዝበሃል ኣቡበከርን ፈላጢኡን ብዛዕባ ምውፃእ ይድምድሙ በዓል ፊሊጶስ ግን ንዝኸፍአ ማሕዩር ኣቡበከር ይዳለው ነበሩ ብዘሕዝን መልክዑ ድማ ኣቡበከር ዓብድልኣወል ናብ ብሕታዊ ማሕዩር ማይ ስርዋ ተሰጋገረ ኣብ ማይ ስርዋ ኣብ ሸላ ቁጥሪ 3 ተዳጎነ ፈላጥ ኣቡበከር ክሳዕ ሕጂ እታ ወዲኦም ለ ይመስለኒ ሳንጣኻ ጠርንፍ ኢሎሙኒ ዝበሎ ወትሩ ኣብ እምርኡ ትመላለስ ከም ዘላ ዘጠራጥር የለን ሙሉእ ዕድመ ንእስነቱ ሓሲሙኒ ከምዚ ይገበረለይ እዚ ጎዲሉኒ ወዘተ ኸይበለን ዘገልግል ዝነበረ ጋዜጠኛ ኣቡበከር ዕጭኡ ተደጋጋሚ ምሕያር ኮይኑ ናቱስ ሙሉእ ሰብኣዩ ይፀውርዩ ምስ ተባሃለ እቲ ኣዝዩ ዘሕዝን ኮይኑ ዝቕፅል ዘሎ ግን ኣብ ቀብሪ መርሓ ሃይማኖት ተሳቲፍኩም ተባሂሎም ኣብ ሓሽፈራይ ዝበሃል ትሕቲ መሬት መዳጎኒ ክሳብ ሕጂ ተቐይዶም ዘለዉ ደቂ እዩ ኣቡበከር ኣብ ልዕሊ መሬት ሸላን ኮንቴነር ማይ ስርዋ ክልተ ደቁ ድማ ንኣስታት 5 ዓመት ኣብ ትሕቲ መሬት ሓሽፈራይ እቶም ኣብ 2018 ትሕቲ ዕድመ ዝነበሩ ክልተ ደቁ ድሮ መጀመርያ 10ታት ረጊጾም ሕቑፍ ዲኦምን ማሙቕ ገዝኦምን ተነፊግዎም ይርከብ በዓልቲ ቤት ኣቡበከር ዓብድልኣወል ነቶም ኣብ ገዛ ዘለዉ ክልተ ደቃ እናኣለየት ሓደ ሰሙን ዝተሓስሒዛ ናብ ደቃ ሓሽፈራይ ትኸይድ ሓደ ሰሙን ድማ ኣብ ጎልጎል ዓዲ ኣቤቶ ንፋስ ፀሓይን ቁርን እናተወቕዐት ናብ በዓል ቤታ ናብ ማይ ስርዋ መግቢ ከተብፅሕ ተሰጢሓ ትውዕል እቲ ሓንሳ ምስ ጠመተካን ሓዘካን ብቐሊሉ ዘይሰደካ ጉጅለ ንሰይቲ ኣቡበከርን ካልኦትን ፍጹም ክረርሓለን ኣይከኣለን ወጋሕታ ምጭቕ ናይ ዕዋፍን ብራቕ ፀሓይን በዓል ቤታን ደቃን ክመጹላ ብምትስፋው ኣብ ደገ ገዝኣ ብኽፉት ይውዕል ኣሎ ተስፋ ወላዲት ተስፋ ከም ድናግል እንድዩ እቲ ሒዝዎም ዘሎ ጉጅለ ንደቃ እንተዝፈትሓላ ናብ ኣቦኦም መግቢ ከመላልሱ ንወላዲቶም መብረይዋ ኣቡበከር ዓብድልኣወል ካብ ኮንክሪት ሸላ ቁፅሪ 3 ናብ ኮንቴነር ቁፅሪ 5 ጊዕዙ ከም ዘሎ ይፍለጥ እቲ ወሪድዎ ዘሎ ቀይዲ ዘይፍትሓዊ እኳ እንተኾነ ካብ ንበይኑ ምስ ካልኦት ግዳያት ኣብ ኮንቴነር ምህላው ይሓይሽ ክብል ይደፍር ይሓይሽ ክብል ከለኹ ከም ድፍረት ከይቁፀረለይ እላቦ
ወዲ 50 ዓመት ኣውፂሩ ዘሎ ጋዜጠኛ ኣቡበከር ዓብደልኣወል ኣብ ዓላን እንዳ ጉዳያት ዓዲ ኣበይቶን ኣብ ዝነበረለን ግዜያት ብዋዛን ተረካብ ዘረብኡን ኣብ ልቢ ቅዩዳት ከኣቱ ግዜ ወሰደሉን ዕላላቱ ክሳብ ሕጂ ናፍቕዎ ኣብ መወዳእታ ኣብ ብሕታዊ መዳጎኑ ማይስሩዋ ብጀካ ኣቡበከር ዓብደልኣወል ካልኦት ጋዜጠኛታት እውን ከም ዘለው ይፍለጥ ቀዳማይ ንልዕሊ 8 ዓመት ተቐይዱ ዝርከብ ኣባል ሚኒስትር ዜና ዓብደልጣሃ ፈረጅ ካልኦት ድማ ንልዕሊ 2 ዓመት ተቐይዶም ዘለው ጋዜጠኛ ቢንያም ፍስሓጽን ሰኣልቲ የማነ ዓምደ ብርሃንን ዳዊት ገብረኣብ እዮም ቅዱሳትን ሰብ ሕልናን ብዛዕባ ዓብደልጣሃ ፈረጅ ቢንያም ፍስሓጽን የማነ ዓምደ ብርሃንን ዳዊት ገብረኣብን ዘለኩም ድሕረ ባይታ ብመንገዲ ሬድዮ ኤረና ድምፅኩም ክትህቡ በዛ ኣጋጣሚ ሓደራ ክብለኩም ደሊ ንኹሎም ሕዩራት ዜጋታት ብሓፈሻ ህፃናትን ኣዴታትን ድማ ብፍላይ ካብ ኢድቲ ዓማፂ ጉጅለ መዋፅእቲ ይፍጠረሎም ሳሊ ኮርንያ